ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ኣነ ሓወኹም ሰላሓዲን ካብ CRG ኢንተርናሽናል ቸርች እየ። ሎሚ ድማ ናይ መዓልቲ ቃል ሒዝና መጺና ኣለና። ሎሚ ሒዝናዮ መጺና ዘለና ቃል ድማ ፍቕሪ ኣቦ ዝብል እዩ። ሃሌሉያ። ፍቕሪ ኣቦ። እግዚኣብሔር ኣምላኽ ስሙ ይባረኽ። ካብቲ ሓደ ኣብ ህይወት ብኮንፊደንስ ክንነብር ዝገብረና ፍቕሪ ኣቦ እንተ ደኣ በሪሁልና እዩ። ናይ ኣቦና ፍቕሪ እንተ ተገሊጹልና፣ ናይ ኣቦና ፍቕሪ እንተ ደኣ ኣቲና፣ ናይ ኣቦና ፍቕሪ ዕምቆቱን ስፍሓቱን ብፍልጠት እንተ ደኣ ተገሊጹልና፣ ኣብ ህይወት ብትብዓት ክንነብር ዝገብረና፣ ኣብ ህይወት ሰዓርቲ ዝገብረና ናይ ኣቦ ፍቕሪ እዩ። መጽሓፍ ቅዱስ ከምዚ ይብል፣ ወንጌል ዮሃንስ ምዕራፍ 3 ጥቕሲ 16፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ክሳዕ ክንድዚ ንዓለም ኣፍቀራ። እግዚኣብሔር ኣቦ ንብዘሎ ፍጥረት ኣዝዩ፣ ኣዝዩ፣ ኣዝዩ ዓቢ ዝኾነ ፍቕሪ እዩ ዘለዎ። ንምንታይ ተደኣ ኢልኩምኒ፣ ናይ እግዚኣብሔር ኣቦ ናይ ፍቕሩ ዓቐን ኣብ ልዕሊ ኩሉ ሰብ፣ ኣብ ልዕሊ ኩሉ ፍጥረት ክሳዕ ነቲ ሓደ ወዱ ኢየሱስ ክርስቶስ ዋጋ ዝኸፍል እዩ ገይርዎ። ሰብ ማለት ኣብ ቅድሚ እግዚኣብሔር ኣዝዩ ክቡር እዩ። ክሳዕ ንየሱስ ዝህብ እንተ ደኣ ኣፍቂሩና፣ ሰብ ኣብ ቅድሚ ኣምላኽ፣ ሰብ ኣብ ልቢ ኣምላኽ ክብረት ኣለዎ ማለት እዩ። እግዚኣብሔር ኣምላኽ ንኹሉ ሰብ ብማዕረን ብዓቢ ፍቕርን የፍቅሮ እዩ። እንተ ደኣ እዛ ዓባይ ፍቕሪ ኣምላኽ ኣብ ልዕሌና ከም ዘላ፣ እግዚኣብሔር ኣቦ ምንጪ ዝኾነ ኣቦ፣ እቲ ኩሉ ዝኽእል ኣቦ ኣብ ልዕሌና ኣረኣእይኡ ፍቕሪ ምዃኑ እንተ ደኣ በሪሁልና፣ ካብቲ ሓደ ኣብ ህይወት ብትብዓት ክንነብር ዝገብረና ብእኡ ኣዚና ምፍቃርና እዩ። ሎሚ መልእኽቲ ኣለኒ። ኣብ ዝሃለኹም ሃልዉ፣ ኣብ ዝሃለኸ ሃልዊ፣ እግዚኣብሔር ኣቦ ንዓለም መልእኽቱ ፍቕሪ እዩ። እግዚኣብሔር ንብዘላ ዓለም ከም ዘፍቅራ እዩ ተዛሪቡ። ተዛሪቡ ጥራሕ ዘይኮነ፣ ፍቕሩ ብግብሪ ብወዲ የሱስ ክርስቶስ ኣብ መስቀል ገሊጽዎ እዩ። ዓለም ኣብ ልቢ ኣምላኽ ተፈቒራ እያ። ዓለም ኣብ ልቢ ኣምላኽ ተፈቒራ እያ ማለት እግዚኣብሔር ንፍጥረት ኩሉ ክብረት ኣለዎ። ንፍጥረት ኩሉ ፍቕሪ ኣለዎ። ኢየሱስ ክርስቶስ ንዘለኣለም ጎይታ እዩ። ርእዩ ኣሕዋት፣ በቲ ኩሉ ዝኽእል ኣምላኽ ክሳዕ ክንድዚ እንተ ደኣ ተፈቒርኩም፣ ካብቲ ሓደ ኣብ ህይወት ክትዓርፉ ዝግብአኩም እቲ ኩሉ ዝኽእል ኣፍቃሪኹም ምዃኑ እንተ ደኣ በሪሂልኩም እዩ። ክሳዕ ንወዱ የሱስ ክርስቶስ ዝህብ ካብ ኣፍቀረኩም፣ መጽሓፍ ክዛረብ ከሎ ንወዱ የሱስ ክርስቶስ እኳ ካብ ሃበና እምበር ካብ ዘይነሓፎ ከመይ ደኣ ኩሉ ምስኡ ዘይህበና እዩ ዝብል። ንየሱስ ሂቡካ ማለት ኩሉ ትሕቲ የሱስ እዩ። ስለዚ ስለ ዘፍቅረካ ጥራሕ ኣብ ህይወት ዘድልየካ ክኽተለካ ግዴታ እዩ። ስለ ዘፍቅረኪ ጥራሕ ኣብ ህይወት ዘድልየኪ ክኽተለኪ ግዴታ እዩ። ነገር ግን ንስኽን ንስኻን ኣነን ነዛ ዓባይ ፍቕሪ ኣምላኽ ኣብ ህይወትና ንኣምናን ንፈልጣን ዲና? ካልኣይ ሕቶ እዩ። ብዙሓት ንፍቕሪ ኣምላኽ ደየስተማቕርዎ፣ ደይነብርዎ ኣምላኽ ስለ ዘየፍቅሮም ኣይኮነን፣ እሶም ንፍቕሩ ስለ ዘይፈልጥዎን ስለ ዘይኣምንዎን እዩ። እንተ ደኣ ንፍቕሪ ኣቦ ፈሊጥካያ፣ እንተ ደኣ ንፍቕሪ ኣቦ ኣሚንካያ፣ ኣብ ምድሪ ዕሩፍ ሰብ ክትከውን ኢኻ። መጽሓፍ ክዛረብ ከሎ ኣብ ቀዳማይ ዮሃንስ ምዕራፍ 4 ጥቕሲ 19 ከምዚ ይብል። ሃሌሉያ። ክብሪ ንኣምላኽ ይኹን። ንሱ ቅድም ኣፍቂሩና እሞ ንሕና እውን ነፍቅር ኢና ኢሉ። ንሱ ቅድም ኣፍቂሩና እሞ ንሕና እውን ነፍቅር ኢና። ካብቲ ሓደ ኸነፍቅር ዝገብረና ቅድም ዝተፈቐርና ሰባት ስለ ዝኾንና እዩ። ቀጺሉ ቀዳማይ ዮሃንስ ምዕራፍ 4 ጥቕሲ 17 ከምዚ ኢሉ ኣሎ። ኢየሱስ ጎይታ እዩ። ጥቕሲ 16 ይቕሬታ። ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ኣብዚ ጽሑፍ ዘገርም ነገር ኣሎ። መጀመርታ ነታ ኣምላኽ ኣባና ዘላቶ ፍቕሪ ፈሊጥናያ ኢና ኢሉ። ዝፈለጥካዮ ክትነብሮ ትደሊ ትኾንካ፣ ዝፈለጥክዮ ክትጥቀምሉን ከተስተማቕርዮን ትደሊ እንድሕር ኮንኪ፣ ካልኣይ ስቴፕ ክትሰግር ኣለኪ። እቲ ካልኣይ ስቴፕ ድማ እምነት ይበሃል። ነታ ፍቕሪ ፈሊጥናያን ኣሚንናያን ኢና። እስከ ሎሚ ሕሰቡ፣ እስከ ሎሚ እመኑ። ብእግዚኣብሔር ፍቑራት ምዃንኩም፣ ብእግዚኣብሔር ብህጓት ምዃንኩም፣ ኣብ ቅድሚ ኣዒንቲ እግዚኣብሔር ኣዚኺ ፍቕርቲ ምዃንኪ፣ እንተ ደኣ ኣምላኽ ዘፍቅረኪ ኮይኑ 24/7 ኣዒንቱ ኣብ ልዕሌኺ እየን። ከይፈለጥክዮ እሱ ፈልጠኪ እዩ። ከይቀረብክዮ ንሱ ሕልወኪ እዩ። ንምንታይ ተተባሃለ? እግዚኣብሔር የፍቅረኪ እዩ። ምኽንያቱ ኣዒንትና ኣብ እነፍቅሮ እዩ። ኣዒንቲ እግዚኣብሔር ከዓ ኣብቶም ዘፍቅሮም እዩ። እግዚኣብሔር ድማ ንብዘሎ ዓለም የፍቅር እዩ። ሓለውኡ ስለ ዘፍቅረና ኣብ ልዕሌና እዩ። ሎሚ ንናይ ኣቦ ፍቕሪ እመን እያ እሞ ዘይተፈቐርኩ ዘይተባሃኩ ዝብሉ ድምፅታት ካብ ልብኹም ክስበሩ እዮም። በቦ ተፈቒርኩም ኢኹም። ባህ ይበልኩም። ሻሎም።